ዓንተወይ እንታይ ኢለኩም ነይረ? ኣብ ማቴዎስ 5:27 እንታይ ኢሉ? እቲ ንሰበይቲ ብሂጉ ዝጠመታ ኩሉ ብልቡ ፈጺሙ ኣዘመወ ኢሉ። ዳዊት ልክዕ ምስ ረኣያ በቃ ርእሱ ክገትእ ኣይከኣለን። ምስኣል ሕማቕ እዩ። ስእልኹም ቅደድዎ፣ ኣሉታዊ ስእልታት ቅደድዎ። ምስ ረኣኻያ በቃ ቀልጢፍካ ኢኻ ትዓጽዶ። ዝበዝሕ ግዜ ናይ ስእሊ ዘርኢ ሓይሊ ኣለዎ። ቀልጢፉ ናይ ምብቋል ሓይሊ ኣለዎ። ክትፈቕደሉ የብልካን፣ ክትፈቕደሉ የብልክን። ኣወንታዊ ስእልታት ድማ ኣምላኽ ይባረኽ፣ ደስ ኢልና ክንሪኦም ኣለና። ብዙሕ ግዜ ጸላኢ ኣሉታዊ ስእሊ ከርእየና ዝመጽእ፣ ንሕና ድማ ንነገራት ብቓል እግዚኣብሔር ጌርና ኣወንታዊ ስእሊ ክንህቦም ኣለና። ኣሜን በሉ። ዳዊት ምስ ባህጋ ምስ ረኣየ በቃ ተሰኒፉ፣ ኬድኩም ኣምጹለይ ኢልዎም። ምንድዎ ትጽሑፍ ከምኡ ኢሉ። ዳዊት ድማ ልኢኹ ብዛዕባ እታ ሰበይቲ ሓተተ፣ ንሳ እዚኣ ባትሴባ ጓል ኤሊዓም ሰበይቲ ኡርያ ሐታዊ ደይኮነትን ከኣ በልዎ። ዳዊት ድማ ልኡኻት ሰዲዱ ወሰዳ፣ ናብኡ ከኣ ኣተዋ። ጽገኣ ተሓጺባ ነበረት እሞ ምስኣ ከኣ ደቀሰ። ናብ ቤቱ ድማ፣ በቃ ናብ ቤታ ድማ ተመልሰት ትብለና። ብድሕሪኡ ዕንወት፣ ውርደት፣ ስቅያት፣ ንብዓት፣ መንግስቱ ሙሉእ በቃ ትፈልጡ ኢኹም፣ you know the story። ስለዚ ኣብ ህይወት ቅጽበታዊ ዝኾኑ ዲስትሮይ ዝገብሩና ነገራት ኣለዉ። እዞም ዓይነት ዘርኢ እዚኣቶም ናይ ምስኣል ወይ ድማ ናይ ምርኣይ ዘርኢ እዮም። ንደቂ እስራኤል እውን ደሳቀዮም እዚ ነይሩ፣ ዝረኣይዎ ዝሰኣልዎ ማለት እዩ። እዚ እውን ከንብበልኩም እሞኒ ኣብ ዘኍልቂ ምዕራፍ 13 ሙሴ ካብ ናይ ነገዳት ተጸዋዕቲ ዝኾኑ ሰባት ናብ ከነኣን ከይዶም ክስልዩ ሰዲድዎም። ኢማጅን፣ ራእዩ፣ ናይ ነፍሲ ወከፍ ነገድ ተጸዋዕቲ ሓለቃ ኣሽሓት ማለት እዩ። ንገሊኣቶም ናይ 500,000 ሓለቃ እዮም። ናይ ገሊኣቶም ናይ 600፣ 700 ሓለቃ እዮም። ናይ ነፍሲ ወከፍ ነገድ ተጸዋዕቲ። ኣንብቦ ጽሑፍ ከምኡ ይብል። እግዚኣብሔር ድማ ንሙሴ ከምዚ ተዛረቦ፣ ነታ ኣነ ንደቂ እስራኤል ዝህቦም ምድሪ ከነኣን ክስልዩ ሰባት ስደድ። ከካብ ነገድ ርእዮም። ከካብ ነገድ ኣቦታቶም ሓደ ሰብ፣ ኩሎም ራእዩ፣ ካብቶም ሽማምንቶም ይስደዱ። ኩሎም ሽማምንቶም ይስደዱ። ቀለልቲ ሰባት ኣይኮኑን። እቶም ነታ እግዚኣብሔር ዝሃቦም ናይ ተስፋ ምድሪ ክስልዩ ዝኸዱ ሰባት ቀለልቲ ሰባት ኣይነበሩን። ታራ ሰባት ኣይኮኑን ሰዲዱ ሙሴ። ንሳቶም ድማ ከይዶም ነታ ምድሪ ዘርዋ ይብለና፣ ረኣይዋ ይብለና። ግን ራእዩ እግዚኣብሔር ተዛረቦም ቃል ኣሎ። ነዚ እግዚኣብሔር ተዛረቦም ቃል ስእሊ ክንዲ ዝገብሩሉ፣ ንሳቶም ግና ነቲ ራእይ ጸላኢ ዝሰኣለሎም ስእሊ ሒዞም ተመሊሶም። እወ ኢሎም፣ እቲ እግዚኣብሔር ዝበሎ ሓቂ እዩ። እታ ምድሪ እቲኣ እንታይ ኢሎም? ጸባን መዓርን እተውሕዝ ምድሪ እያ። ነዚ ክሕድዎ ኣይከኣሉን። እንተኾነ ግና፣ ግና ድብል ቃል ሒዞም መጺኦም። ብጣዕሚ እዩ ዘሕዝን። ኣንብብዎ ኢኹም። ምዕራፍ 13 እቶም ሰለይቲ ዘቕረብዎ ጸብጻብ ድብል ኣሎ። ፍቕዲ 26። ከይዶም ከኣ ካብ በረኻ ጳራን ኣብ ቃዴስ ናብ ሙሴን ናብ ኣሮንን ናብ ብዘሎ ኣኼባ ደቂ እስራኤልን መጹ። ንኣታቶም ንብዘሎ ኣኼባን ከኣ ራእዩ እቲ ነገር ኣዛረብዎም፣ ፍረታ ምድሪ እውን ኣርኣይዎም። ከምዚ ኢሎም ድማ ኣዘንተውሎም። ናብታ ዝኸድናያ ሃገር በጻሕና፣ ብሓቂ ኸኣ ንሳ ጸባን መዓርን እተውሕዝ እያ፣ ፍሬኣ ኸኣ እዚ እዩ። ኦኬ፣ it's good። ሽዑ ግን እንታይ ኢሎም? ኣብታ ሃገር ራእዩ፣ ብጣዕሚ ዘገርም። ኣብታ ሃገር ዝነብሩ ህዝቢ ግና ድብል ቃል ሒዞም መጺኦም። ነቲ ቃል ኣምላኽ፣ ነቲ እግዚኣብሔር ዝበሎም ዘፍርስ ነገር ሒዞም መጺኦም። ሎም መዓልቲ በኢየሱስ ክርስቶስ ያው ስም ነቲ እግዚኣብሔር ዝሃበካ ቃል ተስፋ ከፍርስ ዝመጽእ ኣጋንንታዊ ዝኾነ ስእሊ ናይ ጸልማት ኣሰራርሓ በኢየሱስ ስም ካብ ህይወትኩም እነቕሎ ኣሎ። ናይ እግዚኣብሔር ቃል ብስምብራት ቁስሉ ተፈዊስካ ኢኻ ተደኣ ኢልካ፣ ኣሜንን እወን እምበር ኖ ግና ዝስምዓኒ ነገር ኣሎ። ኖ ኩነቱ ዝስምዓካ ስምዒት፣ ኩነቱ ትሪኦ ራእይ፣ ኩነቱ በቃ ጸላኢ ዝህበካ ድምፅታት ንላዕሊ ናይ እግዚኣብሔር ቃል ሓቂ እዩ። ኣሜን በለን። እግዚኣብሔር ተዛረቦም ቃል ተስፋ ኣሎ። ብትእምርትን ተኣምራትን ኣብ ግብፂ ኣማልኽቲ ግብፃውያን ሓሸምሸምሸም ኣቢሉ ብ12 ብዘገርም ድንቅን ተኣምራትን ደቂ እስራኤል ካብ ግብፂ ውፅእዎም እዩ። ሪኦም እዮም። ዓንዲ ሓዊ፣ ዓንዲ ደበና ዝረኣዩ፣ ቃል እግዚኣብሔር ኣካል ክለብስ ከሎ ኣብ ህይወቶም ዝረኣዩ ሰባት ክንሶም ግን ነቲ ኣምላኽ ዝበሎም ገዲፎም ነቲ ዘጸላኢ ዘርኣዮም። ሎም መዓልቲ በኢየሱስ ስም ስእሊ ጸላኢ ካብ ህይወትካ እቐዶ ኣሎ። እዚ ዓይነት ዘርኢ ኣብ ህይወትካ ኣይሰርሕን ይብል ኣለኹ ኣነ። ኣሜን። ኣሉታዊ ስእሊ ኣብ ህይወትካ ኣይሰርሕን እዩ። ኣሉታዊ ስእሊ ደበለ በኢየሱስ ክርስቶስ ስም ሓዊ ይብላዕ። ምሳይ ዝሰማማዕ ኣሎ ድዩ? ኣሉታዊ ስእሊ ዘበለ ካብ ህይወትካ ሓዊ ይብላዕ። እቶ ራእይ እንታይ ይብል ኣሎ እዚ መሲልኩም? ህዝቢ ግና ሓያል እዩ። እተን ከተማታትካ እተዓለዳ እየን። ኣዝየን ዓበይቲ እየን። ኣብኡ ድማ ደቂ ዓናቅ ርኤ። ቀጺሉ እንታይ ይብል? ፍቕዲ 29፣ ኣብ ሃገር ደቡብ ኣማሉቅ ይነብር ኣሎ። ኣብ ኣኽራን ከኣ ሔታውያን፣ ይቡሳውያን፣ ኣሞራውያን ይነብሩ ኣለዉ። ኣብ ጥቓ ባሕርን ብሸነኽ ዮርዳኖስን ድማ ከነኣናውያን ይነብሩ ኣለዉ። ግን ናይ ኣምላኽ ራእይ ዝርእዩ በቃ ፍሉይ መንፈስ ዝነበሮም ሰባት ግን ኣብ መንጎኦም ነይሮም። ንሳቶም ድማ ካሌብን እያሱን ይበሃሉ። ንሳቶም ድማ ከምዚ ኢሎም፣ ካሌብ ከዓ ነቲ ህዝቢ ኣብ ቅድሚ ሙሴ ኣህድኦ ብለና፣ ኣጸቢቕና ንኽእላ ኢና እሞ ንደይብ ደኣ ነታ ምድሪ ንውረሳ ድማ በለ። በኢየሱስ ስም እዚ መንፈስ እዚ እግዚኣብሔር ዝበለኒ ክኸውን እዩ ኣብ ህይወተይ። ኣነ ኩነታት ርኤ፣ ነገራት ርኤ ንድሕሪት ኣይምለስን እየ ድብል ሰብ ምሳይ ድሰማማዕ በኢየሱስ ስም ሎም መዓልቲ ክትወርስ ኢኻ። ቃል ተስፋኻ ኣካል ክለብስ እዩ። ብስም የሱስ ክርስቶስ ኣምላኻዊ ድኾነ ስእሊ ክህልወካ እዩ። ዘጽልለሎም ካባታቶም ኣግሊሱ እዩ እሞ ኣምላኽ ምሳና እዩ። ኣምላኽ ፈቲና እዩ። ኣምላኽ እዛ ምድሪ እዚኣ ኣሕሊፉ ይህብና እዩ። ኣምላኽ ራእየይ ክፍጽሞ እዩ። ኣምላኽ በቃ እቲ ዝበለኒ ክኸውን እዩ። ሃሌሉያ ዝብል ሓደ ሰብ እንተሎ፣ ሃሌሉያ፣ የሱስ ክርስቶስ ጎይታ እዩ። ኣሜን። ሎሚ ኣነ ኣምላኻዊ ዘርኢ እየ ዝዘርእ፣ ኣምላኻዊ ስእሊ እየ ዝዘርእ። ኣሜን። ናይ ካሌብ መንፈስ ኣባይ ኣሎ። እኳ ዳ ናይ ሓድሽ ኪዳን መንፈስ ኣባይ ኣሎ። መንፈስ ክርስቶስ ኣባይ ኣሎ። እዚ ዝርኢ መንፈስ ኣባይ ኣሎ። ኣምላኽ ይባረኽ ብስም የሱስ ክርስቶስ። ኣሜን። ናይ ሎጥ ኣዒንቲ ሎሚ ይንቆራ ብል ኣለኹ። ናይ ኣብርሃም ኣዒንቲ ግን ተገጢምካ ኣሎ። ነቲ ዘይርእ ዝርኢ ኣዒንቲ። ፕሬዝ ጋድ። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ብእትርእዮን እትሰምዖን ኣይትውሰድን ኢኻ። ብትርእዮን ትሰምዕዮን ኣይትውሰድን ኢኻ። ብእትርእዮን ትሰምዖን ኣይትውሰድን ኢኻ። ኣይውሰን እየ ድብል ሰብ ኣሎ። ኣነ ግን ነቲ ኣምላኽ ዝበለኒ መለኮታዊ ስእሊ ክገብረሉ እየ፣ ቅጽበት ግን ኣብ ህይወተይ ክፍጸም ክጅመር እዩ ዝብል ሰብ ኣሎ። ብጣዕሚ እዩ ዘሕዝን። እንታይ ኢሎም በቃ ካሌብን እያሱን ኖ ንኽእላ እዩ። እግዚኣብሔር ነታ ምድሪ ኣሕሊፉ ሂብና፣ ፈቲና እዩ፣ ቃል ተስፋ ኣለና ኢሎም ነቲ ናይ ጸላኢ ስእሊ ቀዲዶም ደርብየሞ። እንተኾነ ግና እቲ ህዝቢ ብጣዕሚ እዩ ዘሕዝን። ብማጆሪቲ ስለ ድኸይቶ 10 ከምኡ ኢሎም ስለ ዝተዛረቡ ነቶም 10 ቃል ክጸንዕ ከሎ ንርኢ። እግዚኣብሔር ግን ምስ ብዙሓት ኣይኮነን፣ ምስ ቃል እዩ። One with God is majority። በቃ እግዚኣብሔር ምስ ቃል እዩ። ኣሜን ድብለኒ ሰብ ኣሎ። እግዚኣብሔር ምስ ቃል እዩ። እግዚኣብሔር ምስ ቃል እዩ። እግዚኣብሔር ምስ ቃል እዩ። ሃሌሉያ። እግዚኣብሔር ምስ ቃል እዩ። ምስ ቃሉ እዩ። ምስ ቃሉ፣ ምስ ቃሉ። ሃሌሉያ። ምስ ቃሉ እዩ። እግዚኣብሔር ይባረክ። ውይ፣ ምስ ቃሉ እዩ። I don't know፣ መንፈስ ወሪድን ኣሎ። እቶም ምስኦም ዝደየቡ፣ ምስኦም ደይቦም ዝነበሩ ሰባት ግና ንሱ ረኣዩ። ብጣዕሚ እዩ ዘሕዝን። ካባና ዝሕይል እዩ እሞ ናብቲ ህዝቢ እቲ ክንድይብ ኣይንኽእልን ኢና በሉ። ብዛዕባ እታ ዝሰለይዋ ምድሪ ከኣ ንደቂ እስራኤል ከምዚ ኢሎም ክፉእ ነገር ኣውረይሎም። ብጣዕሚ እታ ክንስልያ ዝሓለፍናያ ምድሪ ንሳ ነቶም ዝነብርዋ እትውሕጥ ምድሪ እያ። እቶም ኣብኣ ዝነብሩ ዝረኣናዮም ኩሎም ህዝቢ ከኣ ነዋሕቲ ሰባት እዮም። ኣብኣ ድማ ካብ ንጉዓት ዓሌት፣ ንጉዓት ደቂ ዓናቁ ርኤና። ንሕና ኣብ ኣዒንቶም ከም ኣንበጣ ኮንና፣ ኣብ ኣዒንትና ድማ ከምኡ ነበርና ኢሉ። ሮንግ ኢሜጅ። እዚ ኸኣ ድብል ዘለኹ ሎም መዓልቲ ሮንግ ኢሜጅ። ኣሜን። ብስም የሱስ። ኣሜን። ያቺ ፖዳ ሮንግ ጌጋ ዝኾነ ስእሊ ብስም የሱስ ክርስቶስ ሎም መዓልቲ ነቲ ኣምላኽ ድብለካ ስእሊ ክትገብረሉ ኢኻ። በዚ ድማ ክትወርስ ኢኻ። ኣብ ኣዒንቲ ራዩ ክነግረኩም ዶ? ኣብ ህይወት ስምዑኒ፣ ኣነ ዝተማሃርክዎ ቃል ኣምላኽ ዝብሎ፣ ኣነ ሎሚ ከኣ ኣብ ዘለናዮ ዘመን ድማ ዓለም እትኣምነሉ ምስጢር ክነግረልኩም። ካብ ቃል ኣምላኽ ሰሪቖም ፍላስፋታት፣ በቃ ካብ ቃል ኣምላኽ ሰሪቖም ሎው ኦፍ ኣትራክሽን፣ ካብ ቃል ኣምላኽ ሰሪቖም ተረዲኹም ሳይኮሎጂ፣ ሳይካትሪስት፣ ዋትኤቨር ዝብልዎ ክነግረኩም ዶ? ኣሜን። እቲ ብዛዕባኻ ዘለካ ስእሊ፣ ንስኻ ብዛዕባ ርእስኻ ዘለካ ስእሊ፣ ኩሎም ሰባት ከምኡ ዓይነት ስእሊ ዘለዎም ብዛዕባኻ። ደግመልኩም፣ ስምዑኒ። How you see yourself, everyone see you. ከመይ ንርእስኻ ከመይ ትሪኣ? ድሕር ደኣ ንርእስኻ ከም ጥበበኛ ትሪኣ ኮንካ፣ ኩሉ ከም ጥበበኛ እዩ ዝርእየካ። ከም ኣስተውዓሊ ትሪኣ ተኾንካ፣ ከም ኣስተውዓሊ እዩ ዝርእየካ። ከም ጅግና ትሪኣ እንተ ደኣ ኮንካ፣ ከም ጅግና እዩ ዝርእየካ። ከም ሓያል ትሪኣ እንተ ደኣ ኮንካ፣ ከም ሓያል እዩ ዝርእየካ። ከምቲ ንስኻ ንርእስኻ ትስእለላ ስእሊ፣ ብዛዕባ ርእስኻ ትስእሎ ስእሊ፣ ሰባት ከምኡ እዮም ዝርእዩኻ። ዓለም ፓፓጋሎ ናይ ማንነትካ። ከምቲ ንስኻ ስለ ርእስኻ ተጋውሖ፣ ከምኡ እያ ተጋውሕ። How do you see yourself? ንሕና ኣምላኽ ዝሰኣለልና ስእሊ፣ ብክርስቶስ ዝሰኣለልና ስእሊ ኣለና። ስእለ ክርስቶስ ይበሃል። ሃሌሉያ። ከምቲ ከም ጳውሎስ፣ ጳውሎስ ርኢኹም ኣለኹም? በቃ፣ ሃሌሉያ። ኣብ ሓደ ከተማ ኣትዩ፣ ኣሜን፣ ብትንትኑ ደውፅኦ። ናይ ጸልማት ስራሕ፣ ኣጋንንታዊ ኣሰራርሓ ብትንትኑ ደውፅኦ። ሓያል ናይ ኣምላኽ ሰብ ጳውሎስ። ምኽንያቱ ንክርስቶስ ለቢሰ እየ ዝኸይድ እዩ ደኣ እምበር፣ ክርስቶስ እዩ ኣባይ ዝነብር። ስእሊ ጳውሎስ ክርስቶስ እዩ። ንሰብ ገላትያ ከምኡ ኢልዎም፣ ነቲ ኣባይ ዝተሳእለ ክርስቶስ እዩ ኣባኻትኩም ክስእሎ ደሊ ኢልዎም። ስእሊ ክርስቶስ ሒዙ ስለ ድኸይድ፣ ጳውሎስ ብርእሱ ኣይኮነን ድኸይድ፣ ንክርስቶስ ለቢስዎ እዩ ድኸይድ። ከምኡ ድማ ናይ እግዚኣብሔር ቃል ገላትያ 3:27፣ እቶም ብክርስቶስ የሱስ ተጠመቕና ዘበልና ንክርስቶስ ለበስና እዩ። ምዕራፍ 13 ሮሜ እንተ ደኣ ኣንቢብኩሞ ከዓኒ ከምኡ ይብለና፣ ኣብ ፍቕዲ 1 ኣንብቦ እዩ። ደጊም ንክርስቶስ ደኣ ልበስዎ እምበር ኢሉ። ነቲ ትምኒት ስጋ፣ ነቲ ፍትወት ስጋ፣ መለዓሊ ስጋዊ ትምኒት ኣይትግበሮ ኢሉ። ኣሜን ድብለኒ ሰብ ኣሎ። ሃሌሉያ። Glory to God. ኣሜን። ስለዚ እንታይ ኻ ሎም መዓልቲ ቅጽበታዊ ዓጺድ ዘለዎ እዩ ዝነግረካ ዘሎ። ቅጽበታዊ ዓጺድ። Praise the Lord. Praise God. ሃሌሉያ። ስለዚ ደቂ እስራኤል እንታይ ይብለና ናይ እግዚኣብሔር ቃል? ምሉእ ለይቲ ክበኽዩ ሓደሩ። ቅጽበታዊ ዝኾነ ዓጺድ መጺኦም ምስ ነገርዎም፣ the whole night። በቃ ብጣዕሚ ዘሕዝን መግደራ፣ ነጥቢ መቐይሮ ኮይኑ። ኣብታ ማሕበር፣ ኣብታ ካብ ግብፂ ዝወፀት ማሕበር ነጥቢ መቐይሮ። እግዚኣብሔር ክቁጥዖም ከሎ ንርኢ። ንሱ ዝረኣየሎም ስለ ዘይረኣዩ። በቃ፣ ኣሜን። ነቲ እግዚኣብሔር ዝረኣየልካ ርአ። እሱ ብህይወተይ ድፍጸም በል። ንዕየ ድዓጽድ በል። ሃሌሉያ። ናይ ጸላኢ ድምፂ ትስማዕ። ናይ ጸላኢ ድምፂ ትስምዒ። ኣሜን በሉኒ። ክብሪ ንጎይታ ይኹን።